بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርኩም ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير. ከመይ ሓዲርኩም? صباح النور، صباح الورد والياسمين. ደሓን ዲኹም? ሰላም ዲኹም? ስዊድን ቁሪ ብጣዕሚ እዩ ዘሎ። በረድ ከይረኣኹም ስጋብ ሎም ረእይዎ ከመይ እዩ ዝመስል ዘሎ እቲ በረድ። ረእይዎ። ረኣኹም ቀንየ ምሽ? በረድ። ኣይከደን ለብዘበን ረእይዎ እቲ በረድ። ጸኒሑ፣ ጸናሕ ተጸብናዮ ነርና። ከምዚ እዩ ዝመስል። እዚ ከማን ሕጂ ዳርጋ ጎዲሉ ይመስለኒ፣ ግን المهم ከርእየኩም ኢለ እየ። ርኢኹሞ? እወ፣ ብጣዕሚ ቁሪ እዩ ዘሎ። ኦኬ። ንእግሪ መንገድና፣ ኣነ እዚኣ ናይ እግሪ መንገድና ንፈትዋ ንምንታይ መስለኩም? ሕጽር ስለ ዝብል፣ ኣብቲ ካልእ እንዳነውሐ ብዙሕ ሰዓታት እንዳኾነ፣ እዚኣ ሕጽር ዝበለት ጽብቕቲ እያ። ሓንሳ ሓንሳ ካብቲ ነዊሕ ትዛረበሉ፣ ዝሓጽር ትዛረበሉ ይበልጽ ኮይኑ ይስምዓኒ። ኣነ ኸ ናይ ምሕጻር ሽግር ስለ ዘለኒ፣ ኣብቲ ታእሽሙ ክድውሉ ከለዉ ይስከፍ። ናይቲ ዝድውል ሰብ ጥራይ ዝኣቱ ሰብ እኳ ዳርጋ 20 ደቂቕ፣ ፍርቂ ሰዓት ይኸውን። ስለዚ እቲ ቪድዮ ክቁረጽ ኣለዎ፣ ክወርድ ከሎ፣ ከምኡታት። المهم፣ መርሓባ፣ መርሓባ፣ መርሓብቴን። ሰላም ዲኹም ኩልኹም? ኦኬ፣ ሓሶት ኣሎ ድዩ ብዚ ቃልሲ ኢለ ኣቐሚጠልኩም ኣለኹ፣ እታ ኣርእስቲ። ቀዳማይ ነገር፣ እታ ዘምጸኽዋ ነጥቢ ንምንታይ እየ? ሓንቲ ክብርቲ ሓፍተይ ልኢኻትለይ ቪድዮ ሲ፣ እቶም ኣክቲቪስተር እንዳተዘራረቡ፣ ከመይ ጌርና ንጽሓፍ ትዊተር፣ ከምዚ ዶ ንግበር፣ ከምዚ ዶ ንወስኸሉ ዶ፣ ከምዚ ዶ ንቐንሰሉ ዶ፣ መታን ክኣምኑና ዶ፣ ገለመለ፣ ሰዲዳትለይ። ድሓር ከኣ፣ እዚ ኣክቲቭ ባሻይ እንዳኾረየ ማለት እዩ። ንምንታይ ዘይከውን ነገር ኢንፎርሜሽን ኣይትጽሓፉ፣ ተኣረጋግጹ ዝብል ጽሒፉ። እዚ ዘሎ እዩ፣ ኖርማል እዩ። ናይ ግድን ኣብዚ ኩሉ ኣክቲቪስት ኮይኑ ዘሎ ባዕሉ ዘደራጀዎ ዘይብሉ፣ ዋላ ዘደራጀዎም ይህሉ ኾኑ፣ ኣነ ናይ ነብሰይ እየ ክዛረብ ዝኽእል፣ ናይ ካልእ ኣይፈልጥን። ብዙሕ ዘይኮነ፣ ኣነ ንባዕለይ ሲ ይሰዱ እሞ ንኢ ትኽክል ኢንፎርሜሽን ኢለ የውርዶ ነይረ። ድሓረይ ብውሽጢ ይብሉኒ፣ "ኡስታዛ፣ እዚኣ ኢንፎርሜሽን እዚኣ ትኽክል ኣይኮነትን፣ ኣልግስ" እያ ይብሉኒ። እዋ፣ ሓቂ ኣይኮነን እምበኣር፣ ኦኬ፣ የልግሳ። እዚ ዘሎ እዩ፣ ክትገብር ትኽእል ኢኻ። ቀንዲ ቀንዲ ግን ኣብቲ ዝግበር ዘሎ ቃልሲ፣ ኣብቲ ናይ ትግራይ ዝግበር ዘሎ ቃልሲ፣ ካልእ ኣብቶም መራሕቲን ኣብቲ ሓላፍነት ዘለውን ካልእ ዓበይቲ ሓሶታት እንድሕር ኣልዩ፣ እዚ ካልእ ሕቶ እዩ። እዚ ጠብዓን ኣነ ከማን ፍጹም ዘይቅበሎ እየ ማለት እዩ። ንመጻ ቅድሚ ሕጂ እውን ኢለኩም እየ፣ መጀመርታ ክጅምር ከለኹ ኢለኩም እየ። ሓንቲ ሓሶት ድሕር ኣላ ኮይና፣ ጽባሕ ንግሆ ኣነ ከማን ተቃዋሚት ከም ምዃነይ ገሊጸ እየ። ሓሶት ከኣ ጽቡቕ ኣይኮነን። እንኳን ዶ ብዚ ዓቢ ነገርሲ፣ ኣብ ዝኾነ ነገር ሓሶት ጠቕሚ የብሉን። ብሓሶት ተመርኪሱ ዝግበር ነገር፣ ኩሉ ግዜ መሕፈሪ እምበረይ ትርጉም የብሉን። ስለዚ ካብ ሓቂ ክምርኮስ ኣለዎ። ሓቂ ዘብለኒ ኣነ ናሃተይ ቃልሲ ነታ ሓፍትና እውን ገሊጸላ እየ። ኣነ እዚ ህዝቢ እዚ ዝውጻእ ከም ዘሎ፣ እዚ ክንደይ ከም ዝተቐተለ ዝከሓድ ነገር ኣይኮነን፣ ሓሶት ኣይኮነን። 60,000 ወላ 50,000 ናብ ሱዳን ኣትዮም፣ እዚ ሓሶት ኣይኮነን ንዓይ። እቲ ህዝቢ እውን ክንደይ ዝርሸን ከም ዘሎ ሓሶት ኣይኮነን። እኹል እዩ፣ እኹል ማስረጂ እዩ ንዓይ። ኣነ ንህዝቢ ትግራይ ክከላኸለሉ ወፂኤ ብዛዕባኡ ክዛረብ፣ ሓሶት እንዳኾነሲ ንስኺ ዘይፈለጥኪ ዝፈለጥክዮ የብልክን ማለት እዩ እንድዩ ንዓይ እቲ መልእኽቲ። ስቕ ኢልኪ ትቃወሚ ኣለኺ፣ ስቕ ኢልኪ ትከላኸሊ ኣለኺ ነቲ ህዝቢ። እቲ ውድብ ይሕሱ እዩ፣ እቶም ገለ ይሕሱ እዮም እዩ ንዓይ እቲ መልእኽቲ። ኣነ ግን ናይ ባዕለይ ሓቂ እየ ዝፈልጥ። ኣነ ናይ ማንም ሓሶት ኣይከላኸልን እየ። ሓሳዊ ሓሳዊ እዩ፣ ንባዕሉ እዩ ድማ ሓላፍነት ዝወስዶ እምበር ኣነ ኣይሕተተሉን እየ፣ ኣነ ኣይጥየቐሉን እየ። ክንዲ ብፁዕ ውሉድካ ኣይትሕለፍ ዝበሃል፣ ንዑ እዩ። ኣነ ንማንም ኣይሓልፈሉን፣ ግን ብሓፈሽኡ ዝፈልጦ ከዓ ነጊረኩም እየ። ሓቂ ዝበሃል፣ ክበሃል ዝግብኦ፣ ብትኽክል ክፍረድ ዘለዎ ኣብቲ ጉዳያት፣ እምበር መጀመርታ ክንጅምር ከለና እንታይ ድዩ ሰብ ይብለና ነይሩ? ንዓይ፣ ኣይ፣ ስቕ በሉ፣ ስቕ በሉ፣ ደሓነይ። ኢሳያስን ኣብይ ኣሕመድን በዓል ደብረጽዮንሲ ተሰማሚዖም እዮም። ከምዚ ዓይነት ነገር ክገብሩ። ዋ፣ ህዝቢ ከጥፍኡ ተሰማሚዖም፣ ናይ ባዕሎም ህዝቢ ከጥፍኡ ተሰማሚዖም ይገርመና ነይሩ ማለት እዩ። ስለዚ ከምዚ ዓይነት ስምምዕ እንድሕር ገይሮም ኮይኖም ውዒሉ ሓዲሩ ስለ ደይሕባእ ህዝቢ ትግራይ እውን ብክሳዶም ሓኒቑ ዳ ይሕዞም እምበር ማዕረ እዚ ኩሉ ህዝቢ ኣጥፊኦም ሰኢልካ፣ ንስልጣን መናውሒ ኢልካ ዝተገቢሩ እንድሕር ኮይኑ እዚ ካልእ ሕቶ እንድዩ ክመጽእ እዩ እቲ ጉዳይ። ንሕና ግን ዘግድሰና እቶም ናይ ስልጣን ዘለዉ፣ ግዜኦም መጺኡ ስጋብ ጉዳዮም ግልጺ ዝኸውን ንሕና ኣብቲ ዝውጻዕ ዘሎ ህዝቢ ኢና ፎከስ ክንገብር ዘለና። ኣብተን ዝብደላ ዘለዋ ደቂ ኣንስትዮ፣ ዝድፈራ ዘለዋ ደቂ ኣንስትዮና እዩ ክንሓስብ ዘለና። እዚ ሓደ ማለት እዩ። ኣክቲቪስት ኮንኩም ከዓ ከይረጋገጽኩም ሓሲኹም ትዛረቡ ኢንፎርሜሽን ንፕሮፓጋንዳ ኢልካ ወይ ድማ ሰብ ክሰምዐልና ወይ ድማ እቲኦም ክኣምኑና ተልኩም ጌጋ እዩ። ኣነ ኣይቅበሎን እየ። ምክንያቱ፣ ብሓቂ ኩሉ ግዜ ብሓቂ ዝመስልዎ ነገር የለን። ወላሂ ብጣዕሚ ጠቕሚ ኣለዎ ሓቂ። ለኣኑ ረቢ ምስ ሓቀኛ ስለ ዝኾነ ረቢ ይሕግዘካ እዩ። ሓሶት ግን፣ ማዒኑ እዚ ሕብረተሰባት እዚ ሲ ሓሶት ሓድሽ ነገር ኣይኮነን። እዚ ኩሉ ኤሮጳ ክኣቱ ከሎ ኩሉ ኢንፎርሜሽን ሓሶት ሒዙ እዩ ዝኣቱ። ንሓዋ ሰብኣያ ኢላ ትእትዎ ኣብዚ ዓዲ። ሰበይቲ ንሓፍቱ ሰበይቲ ኢሉ ይእትዋ። እዚ ሓሶት ዶ ኣይኮነን እዩ? እንታይ ኣብዚ ሕብረተሰብና ሲ ብጀካ ሓሶት እንታይ ካልእ ይጥቀም? ሓሶት ኣሎ እዩ፣ ዝተለመደ እዩ። ሕጂ ሲ ኣብ ከምዚ መጺኡ ሓሶት ርእዩስ ይገርሞ። ንባዕሉ ኣብ ካልእ ነገር ሓሶት ይጥቀም። ሓሶት ዘይጥቀም ሰብ ግን ኩሉ ግዜ ሓሶት ኣይፈቱን እዩ። እንድሕር ኣብቲ ሕብረተሰብ ሓሶት ቅድሚ ሕጂ ሰሚዑ ዘይተቃወመ፣ ኣብዚኣ ሪኡ ግን ንዓይ ክሰደለይ ከሎ ግን፣ ጽቡቕ እዩ። ከም ኢንፎርሜሽን ብጣዕሚ እየ ዘመስግን። ምክንያቱ ኣነ እውን ዓይነይ ክፈትሕ ይገብረኒ እንድዩ። ሓቂ ኢለ ከምቲ ነብሰይ እንደ ዝሓስቦ ንኹሉ። ስለዚ ሓሰውቲ ኣሎ፣ ሓሶት ኣሎ። ኣብዚ ቃልሲ እዚ ዝኾነ ነገር ዝግበር ተልዩ ውሽጢ ውሽጢ ክንፈልጦ ኢና። እዚ ምልክት ወላ ነቶም ውድብ ዝበጽሖም እንተኾይኑ ዝኾነ ነገር ህዝቢ ትግራይ ዘይፈለጦ ካልእ ነገር ትምህዙ ኣለኹም እንተኾንኩም ሕማቕ ነገር እዩ። ስለዚ ምስ ህዝብኹም ዝሰማማዓሉ ክግበር ኣለዎ ኢለ እየ ዝኣምን። እዚ ሓደ ምክንያቱ፣ ሎሚ ህዝቢ ንቑሕ እዩ። ኣብዚ ሰዓት እዚ ዝኾነ ህዝቢ ብጣዕሚ ንቑሕ እዩ። መሪርዎ እዩ ከዓ፣ መሪርዎ። ኩሉ ህዝቢ መሪርዎ እዩ። እንድዒ ኣነ ዝሕመል ኣይመስለንን። ምክንያቱ ከም ዝብልዎ፣ ዓለየ ወዓላ ኣዕዳ እዩ ዝበሃል ኣሎ። ንዓይን ንጸላእተይን ኢልካ ትጠፍኣሉ ነገራት ኣሎ እዩ። ስለዚ ምጥንቃቕ ኣድላይ እዩ። ምክንያቱ ዝቕበሎ ነገር ኣብ ሰዓት እዚ፣ ኣነ ብሓፈሻ እየ ዝዛረብ ዘለኹ። ስለዚ ዝተረድኦ ይረዳእዮ፣ እቲ በዓል ኬዝ ይረዳእዮ። ዝኾነ ስሕተት ዝግበር ኣብ ሰዓት እዚ ማንም ኣይቀበሎን እዩ። ሓሶት ከም ዘይኮነ ግን ኣነ ንባዕሉ፣ ኣብ ሰለኽለኻሲ ኣሕዋተይ ድኳኖም ኣቃጺሎምሎም ኤርትራ ወታደር፣ እታ መነባቢሪቶም ዝነበረት እያ። ንሳቶም እኳ ደሓን እዮም፣ ሓንቲ ኣይኮኑን፣ ግን ብዙሓት ግን ከም ዝቐተሉ ኣብኡ ኤርትራ ወታደር ከም ዝኾኑ ብቐረባ ናህና ሰሚዕና። ሕጂ ስለ ተኸፈተ ናይ ሽረን ናይ ሰለኽለኻን ቴሌፎን ሕጂ ስለ ተኸፈተ ሰሚዕና ማለት እዩ። ስለዚ ንባዕሉ ሓሶት ኣይኮነን። ኤርትራ ወታደር ኣለዉ፣ የባሳጭዎ ኣለዉ ህዝብና። እዚ ኩሉ ዝሰርቅዎ ሓቂ እዩ። ብቐረባ ቤተሰብ ዝሰማዕናዮ ማለት እዩ። ድፈራ ዘለዋ ደቂ ኣንስትዮ ሓቂ እዩ። ኩሉ ነገር ሓቂ እዩ። ምሁራት ዝቐትሉ ዘለዉ፣ መናእሰይ ዝቐትሉ ዘለዉ ሓቂ እዩ። ኣብቲ ቁጽርታት ሓቂ ድዩ ሓቁን እቲ ውልቀ ዝፈልጦ ናይቲ ቀረብኡ ንሃቱ እምበር ብሓፈሽኡ ኩሉ ጠቓሊሉ ክፈልጥ ኣይክእልን እዩ። ኣብቲ ቦታታት ግን ተገበረ ግን ሓቂ እዩ። ካልኣይ ከዓ ካልኣይ ከዓ እቲ ህዝቢ፣ ኣብ ሰዓት እዚ ማለት እዩ፣ በዓል ሽረ፣ በዓል ሰለኽለኻ ብልጽግና እዮም ዘለዉ። ብልጽግና ከዓ ኣትዮም ከዓ፣ ምስቲ ህዝብን ምስቲ ውድብን ከባእስዎ ይፍትኑ ኣለዉ ማለት እዮም። ምክንያቱ ንገሊኦም ሰባት፣ ከምዚ መዋቅዒ ልክዕ ናይ ኢሳያስ ሲስተም ማለት እዩ። ከባእሱ ምስቲ ኣካል ኣብቲ ሕብረተሰብ ዝተፈላለየ ነገር ይገብሩ ኣለዉ እዮም። ክልቲኦም እዮም ብዙሕ ግፍዒ ዝፈጥሩ ዘለዉ፣ ግን እቲ ናይ ኤርትራ ወታደር እዩ እቲ ዝኸፍአ ግፍዒ ማለት እዩ። ከምዚ ዝመስል ዘሎ። ስለዚ፣ እዚታት ሓሶት ኣብ ዝኾነ ኣብዚ ናይ ዝግበር ዘሎ፣ وعليكم السلام ورحمة الله وبركاته። صباح الخير، صباح النور። ሓደ እዚ ማለት እዩ። ካልኣይ ከኣ ህዝቢ ትግራይ ሓድነት ክፈጥር ኣለዎ። ብተፈላለዩ ሸነኻት ብዙሕ ነገር ይግበር ከም ዘሎ፣ ግን ብዛዕባ ሕጂ እኳ ኣይዛረብን። ኣድላይ እንተኾይኑ ከምፅኦ እየ፣ إن شاء الله تعالى። ሓደ እሱ። صباح الخيرات، صباح النور، صباح الورد والياسمين። ካልእ እወ፣ ብኣይ ተጨኒቐን ዝደወልክናለይ፣ ብዙሕ ዝሓሰብክናለይ፣ ብዙሕ ጸርፊ ስለ ዘሎሲ፣ ኡስታዛ ጥዕናኺ፣ እዚኦም ጸርፊ ዘለውሲ ከይስማዓኪ ገለ መለ። ኣነ ኣይስማዓንን እዩ ክነግረክ። ኣኑ እዚ ዳዕዋ ስለ ዝኾነ፣ እዚ ናይ መንገዲ ናይ ዳዕዋ ኸዓ፣ ከም ዝበልኩኽን፣ ፊዮሪ ዝመጸሉ ወላ፣ ንዓይ ከዓ ጸሪፎም ተሓጒሰ ጽቡቕ ኢሉኒ ሓደ እዩ ክኸውን ዝግብኦ። ንምንታይ? ካብ ረቢ ኣነ ዝጽበ፣ ካብ ሰብ ኣይኮንኩን። ካብ ማንም ዝጽበዮ ነገር የብለይን። ወላ ካብ ህዝቢ ትግራይ፣ ወላ ካብ ህዝቢ ኤርትራ፣ ወላ ካብ ህዝቢ እከለ ዝጽበዮ ነገር የብለይን። ኣነ ሓደ ካብ ረቢ ፈጣሪ ጥራይ ንዓይ እቲ ዝገብሮ ዘለኹ ስራሕ ተቐቢለዮ ክብለኒ፣ يوم القيامة፣ እቲ ስራሕኺ ብጽሩዩ ብጽፉፉ ንዓይ ኢልኪ ኢኺ ጌርክዮ፣ ኣክሰፕት ገይረዮ ኣለኹ ክብለኒ፣ እሱ ጥራይ ናተይ ሸቕላ። ምኽንያቱ ኣብዚ ኩሉ ክርከብ ከሎ ነፍስያ ኣላ፣ ሸይጣን ኣሎ፣ ሰብ ሓንሳእ ከም ወዲ ሰብሲ ጽቡቕ ክብለካ ጥራይ ትሕጎስ፣ እንድሕር ጸሪፉካ ትሓዝን፣ እስታት ክኸውን የብሉን። ምኽንያቱ ካብ ረቢ ትጽበ ተኾንካ፣ ካብ ማንም ጽቡቕ ኢሉኒ ሕማቕ ኢሉኒ ክብለካ የብሉን። ግን ሰብ ጽቡቕ ኢሉ ክፈትወልካ ክሕጎስ ከሎ ከዓኒ ሓደ ምልክት ካብቲ ናይ ረቢ ምፍታው ክኸውን ይኽእል ኢልካ ኢኻ ተስፋ ትገብር። ከምኡ ይብሉ ዑለማ፣ ከምኡ ይብሉ። እንድሕር ረቢ ሰብ ፈትይዎ፣ ነቶም መላኢካ ፈትዮ እየ ንእከለ እሞ ኣብ መሬት ከዓኒ ሰብ ከም ዝቕበሎ ግበሩ ይበሃሉ ማለት እዩ፣ ይእዘዙ። ረቢ ተፈትይዎ መላኢካ ይፈትዎ፣ እቶም መላኢካ ኸ ኣብቲ መሬት ቅቡል፣ ቅቡል ማለት እንታይ ማለት እዩ? በቃ ከም ዝቕበል፣ ቅቡል ማለት ትግርኛ እውን ቅቡል ከም ዝኸውን ግበሩ ይበሃሉ፣ ይእዘዙ ማለት እዮም እቶም መላኢካታት። ስለዚ እዚ ኩሉ ቀልቢ፣ ናይዚ ኩሉ ሰብ ቀልቢ መሓባ፣ ኣነ ብገንዘብ ክትገዝኦ ይትኽእል፣ ወላ ብሓሲኻ ክትገዝኦ ይትኽእል፣ እንታይ ዝበሃል፣ ብክልተ ገጽ፣ ብክልተ መልሓስ ክትገዝኦ ይትኽእልን ኢኻ። ረቢ እቲ ናትካ መሓባ ኣብቲ ሰብ ቀልቢ ስለ ዘእተዎ እዩ። ሓንቲ ሰብ ሓይሊ የብሉን። ለኣነ ሓይሊ የብለይ፣ ዋላ ካልእ ሓይሊ የብሉ። ዘይፈልጠካ፣ ዘይጠየቀካ፣ በቲ ዘራኽበካ ጉዳይ ኣነ ብጣዕሚ ፈትየካ ክብለካ ከሎ፣ እዚ ናይ ረቢ ጸጋ እዩ፣ ናይ ረቢ ንዕማ እዩ። ኣነ ብጣዕሚ የመስግን ንረቢ። ብዙሕ ሰብ ንፈትወኪ ኢና፣ ነኽብረኪ ኢና ትብሉኒ፣ ቀጽልሉ፣ ኣጆኹ ትብሉኒ ብዙሓት ኢኹም። ብዛዕባይ ጽሒፍኩም፣ ብዙሓት ኣውሪድኩም። 100,000 ጸላእቲ ድማ ኣለውኒ። ኖርማል እዩ፣ ናይ ግድን እዩ። ምኽንያቱ እቲ ናቶም ኣይዲዮሎጂ ስለ ዘይደገፍኩ ወይ ንዖም ደስ ዝብሎም ኣብቲ ዩቱብ ኣቲኹም ተተንብብዎ ብጣዕሚ እዩ ዝገርመካ። ብጣዕሚ ኣነስ ንማንም ሰብ ክቃወም ይኽእል እየ እሞ ኣብ ዩቱብ ኣትየ ብማንም ሰብ ህይወት ከምኡ ገይረ ኣይጽሕፍን እየ። ምኽንያቱ ኣብ ዝኾነ ኣይዲዮሎጂ ክትፈላለ ትኽእል ኢኻ። እንድዒ ንሕና ከምኡ ኢና ተማሂርና። ግን ምሳይ ኣይዲዮሎጂ ስለ ዘይተሰማምዑ ዝጽሕፍዎ ጽሑፋት ይገርመካ እዩ። ስለዚ እዚ ንዓኣቶም እንታይ ዓይነት ሰብ ምዃኖም እዩ ዘርኢ። ንዓይ ዘይኮነ እንታይ ዓይነት ሰብ ምዃኖም። ካልእ ይትረፍሲ ንዓይ ኮፍ ኢሎም ከም ዘዋልዱኒ ሲ እንታይ ክትዛረቦ ከማን የሕፍረካ። ዘይምዝራብ ይሓይሽ። ስለዚ፣ ዘይተዓደምኩም እንታይ ዘምጽእ ኣለኩም ኣብዚ? ስለዚ ከምኡ እዩ ሓደ። ስለዚ ኣይትጨነቑ ብኣይ። ፕሮግራምና ክቕጽል እዩ። ወላ ናይ ዳዕዋ ፕሮግራም እውን ጠጠው ዝብል ነገር የለን። ግን ኩሉ ግዜ ኣብ ቦትኡን ኣብ ግዜኡን ስለ ዝግበር ኮይኑ እዩ። ከም ዝበሃል ኣባና፣ لكل صلاة أذان፣ ንዝኾነ ሰላት ናይ ባዕሉ ኣዛን ኣለዎ። لكل مقام مقال፣ ኣብ ዝኾነ ቦታ ድማ ናይ ባዕሉ ዝዝረብ ነገር ስለ ዘሎ፣ ኣነ ኣብዚ ጉዳይ እዚ ናይ ሕጂ ዝመጸ፣ እዚ ጉዳይ እዚ ኣቕሪበዮ ዘለኹ፣ ኣገዳሲ ኮይኑ ተሰሚዑኒ ተዛሪበሉ። ኣይወጻኹን፣ ካብ ዳዕዋ ኸ ኣይወጻኹን። እዚ ብዛዕባ ሃገርካ፣ ወገንካ፣ ህዝብኻ ብዛዕባ ተወጸዐ ዳዕዋ ስለ ዝኾነ፣ ተስፋ ገብር ብተግባር ኣብዚ ጉዳይ እዚ እስልምና ከመይ ይሪኦ ብዛዕባ እዚ፣ ንወንጀል ወንጀል ከም ዝህብል፣ ንባንዳ ባንዳ ከም ዝብል፣ ንጽቡቕ ዝገበረ፣ ሰናይ ዝገበረ ጽቡቕ ከም ዝብል፣ ንጀግና ጀግና ከም ዝብል እስልምና ኣነ ዝፈልጥ፣ ከምዚ ማለት እዩ። ኩሉ በቦትኡ ኣእቲናዮ። እዚ እዩ ኸዓ ጅሃድ። ኣብ እስልምና እዚ እዩ ጅሃድ ዝበሃል። ጅሃድ ማለት ካልእ የብሉን። ንዓድኻ፣ ንህዝብኻ፣ ቤተሰብካ፣ ንሰበይትኻ፣ ብገንዘብካ፣ ብኩሉ ነገር ብቃልካ ክትጥቀመሉ ከምዚ ዓይነት እዩ እስልምና ጅሃድ ዝብል ንእግሪ መንገድና እዚ ትምህርቲ ወሲድናሉ ማለት ኢና። ካልእ ከኣ ካልእ ፕሮግራማትና ክቕጽል እዩ፣ ጠጠው ኣይብልን እዩ። ብዙሓት ዝበልኩምኒ ከኣ እቲ ፕሮግራም ናይ ቀደም ናፊቕናዮ፣ በጃኺ ኡስታዛና ትግበርልና፣ እዚ ናይ ፖለቲካ ስቕ ኢሉ እዩ ትብሉ ገለመለ። ኣነ ፖለቲከኛ ኣይኮንኩን፣ ፖለቲካ እውን ኣይተዛረብኩን ኢለኩም እየ ስጋብ ሕጂ። እቲኦም ፖለቲካ ዝዛረቡ ፕሮፌሽናል ትፈልጥዎም ኢኹም። ኣነ ግን ግልጽን ግልጽን ሓንትን ሓንትን እያ። ንዓይ ሓቂ ተዘይኮይኑ ጽባሕ ወጽየ እዚ ሓሶት ክብል ዝኽእል ሰብ እየ። ምክንያቱ ፖለቲከኛ ተኾንካ ግን ምስቲ ዲፕሎማት ክትከውን ኣለካ፣ ምስቲ ዲፕሎማት ክትከውን ኣለካ፣ ምስቲ ክትሰማማዕ ኣለካ። ኣነ ከምኡ ኣይኮነን። ወላ ንዓይ ማንም ውድብ ዋላ ማንም መጺኡ ብድሕሪት ኮይኑ እዚ በሊ፣ እዚ ትበሊ፣ እዚ ግበሪ ዝብለኒ የብለይን። ስለዚ ነጻ ፍሪ ሰብ እየ። እዚ ነጻነተይ እዚ ከኣ ኣይደራደረሉን እየ፣ ብፍጹም ኣይደራደረሉን እየ። ምክንያቱ እዚ ናተይ ናይ ባዕለይ ታሽሙ ኣቕዋም እዩ ማለት እዩ። እከለ ስለ ዝበለ ኢለ ኣይብልን እየ፣ እከለ ስለ ዝገበረ ኢለ ኣይገብርን እየ። እዚ ሓደ። ካልኣይ ድማ እቲ ፕሮግራምና ቀጺሉ እንደገና ከዓ ረመዳን ይመጽእ ኣሎ። ኣዘኻኺሮምኒ ትማሊ ኡስታዛ ረመዳን ይመጽእ ኣሎ፣ ናይ ዝሓለፈ ረመዳን ርኢኺ ከመይ ጽቡቕ ኣሕሊፍና ኢሎምኒ። ኣብሽሩ፣ ረመዳን ፕሮግራም ክህልወና ኢንሻኣላ ተዓላ። ረቢ ጸወምቲ ቀወምቲ ይግበረና። ዳርጋ ወርሕን ገለን እዩ ተሪፍዎ ዘሎ። ፌብሩዋሪ፣ ማርች፣ ኣፕሪል 12 ድያ ዝበለትኒ? እወ። ሕጂ እንታይ ፌብሩዋሪ ኣለና ምሽ መጀመርቱ ዳርጋ ኣብ ክልተ ወርሒ ኦልሞስት ተሪፍዎ ኣሎ ማለት እዩ። ናቱ ጸወምቲ ይግበረና። ረመዳን ጠብዓን ንዓና ዓቢ ነገር እዩ። ምክንያቱ ኣብቲ ዘንቢ ናይ ዓመት ምሉእ ዝገበርናዮ ነቃልለሉ ግዜ ስለ ዝኾነ ክንጥቀመሉ ክንፍትን ኢና። ብዝበለጸ መንገዲ ብሕጽር ዝበለ ድሩሳት እንሻኣላ ተዓላ ረቢ ናቱ ይግበረና፣ ናቱ ሰብ ይበለና። ዕረፍቲ ካብ ስራሕ ከማነይ ክወስድ ክፍትን እየ እንድሕር፣ ምክንያቱ ናብ ካልእ መንገዲ ዘይንገሸሉ ስለ ዝኾነ፣ እዚ ይመስል። ካልእ ዝረሳዕክዎ ነገር ዘሎ 16 ደቂቃ እያ፣ ጽብቕቲ ወኒ። እስከ ጸሓፍኩሞ ካልእ ተልዩ ክርኢ እሞ ንኢ፣ ኦኬ ኣለ። እና ከምኡ እዩ ዝመስል። እወ ባኒ፣ እዚ ናይ ኢትዮጵያ ኩነታት ከኣ ርኢኹም። እወ፣ ዲሞንስትሬሽን ከኣ ገይሮም፣ ረሲዐ እየ ዘኪረ። ኤርትራውያን ዲሞንስትሬሽን ገይሮም ሰደዱለይ ኣለዉ። ምስ ገሊኦም ኣሕዋት ከኣ ተዛረብክዎ ኣሎ ማለት እዩ። ንዓና ኢልኩም ኣይኮንኩምን ገይርኩም ሕጂ ዲሞንስትሬሽን፣ ንባዕልኹም ኢልኩም ከይትሓፍሩ ኢልኩም። እስከ እንታይ ኢልካ ጽሒፍካ? ከይዳ ተጻሓፍካ የርከብ ኩላን። እወ፣ ሰብ ዝበለ ይበለ። እወ፣ ሓቅኻ ሰብ ዝበለ ይበለ ኣይግድሰሉኒ። ነዋሕ ጽሕፍቲ ነይራ ንዓኻ ኣንብባ ደልየ። ከይዳ ረኸብክዋ። ገማ ካልኣይ እንድሕር ዝሰደድካያ። እንታይ ኣሎ ካልእ? እስኪ ብዚ ሓሳብ፣ ሓቢብቲ ኣና። እወ፣ inte ens tillsammans፣ እንታይ እዩ ዝብሎም ዘሎ እዚ ኸ? ብስዊድን እዩ ተተርጒሙ። Fattar inte. Jag förstår inte vad du säger. Petro Kali, jag förstår inte tillsammans. ከም ዝብል ድማ እንታይ ኢልኪ? Inte ens፣ ዋይ፣ fattar inte. Förstår inte. ሓደ ሓደ ግዜ ሕጽር ዝበለ መልእኽቲ ስለ ዘሎ ኣይሪኦን እየ ድማ። እቲ ካልእ ኮመንትታት ብዙሕ ኣይረክበሉን ዘለኹ። عشان كده زعلانين. أستاذة، الحقيقة مر عشان كده زعلانين. ንዕማ እንታይ ኢልኪ? ንዕማ መሓመድ፣ عشان كده زعلانين كيف يعني؟ مو عشان أستاذة، الحقيقة مر عشان كده زعلانين. أها، يعني عشان ما في دروس يعني قصدك؟ والله، ሳክት ኢኺ። ኦኬ፣ مع ألف سلامة። እንታይ ኣለካ ትኣቱ ደኣ ብሳክት እንድሕር ኮይኑ? እሞ ንትግራይ ጅግና ኣይብልን እስልምና። ንትግራይ እሞ ንትግራይ ጅግና ኣይብልን እስልምና። ወዲ ታይገር፣ ወዲ ታይገር እንታይ ይብል? እንታይ ኮይኑ ዘይብል? ይብልን ፈረቓን። ንስኻ ኢኻ ኣቕኒኡካ እንድዩ ደኣ ከምኡ ትብል ዘለኻ። ወዲ ትግራይ ጅግና እዩ። ጅግናን ፈረቓን ከማነይ። እወ፣ እቶም ኢሳያስ ኣፈወርቅን ኣብይ ኣሕመድ ኪሊንግ ሲቪል። እወ፣ ኦፍ ኮርስ። ስለዚ ወዲ ትግራይ ጅግና፣ ጅግና፣ ያኒ ንሕና ጀጋኑ ኢና ንፈልጦም። ጅግና ሪኢኹሞ ዘይንብርከኽ? ከመይ መስለኩም ጅግና? ኣብ ዓዲ እንታይ እዩ ዝበሃል ሪኢኹሞም ዶ እቶም ሰብኣይ? እንታይ ኢሎም ወፂኦም ተዛሪቦም? ኣይፈርሕን እዩ፣ ወዲ ትግራይ ኣይፈርሕን እዩ ክነግረኩም፣ ንሞት ኣይፈርሕን እዩ። ኣብ መቐለ ከም ድላዮም ተዛሪቦም ኣብ ቅድሚ መንግስቲ፣ እንደገና፣ ኣብ እንታይ ሽሙ ዓዲ ገለ ትበሃል ከተማ ወሪደያ ኣለኹ ኣነ ከማነይ፣ كوني داعية للخير، ليس للشر. ኖ፣ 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 ኣነ داعية للخير እየ። ውፃእ እስኻ። ኣነ ንሸር ዳዕዋ ገይረ ኣይፈልጥን እየ። ግን ሓቅኹምን መልክዕኹምን ስለ ተዛረብኩ እየ። ኤርትራውያን፣ ኮሪኹም ዘለኹም፣ እታ ናይ ውሽጥኹም እታ ትገብርዋ፣ እታ ክፍኣት ግብሪ ትገብርዋ፣ እታ ብሓፈሽኡ ዘይኮነ፣ معلش، دين هو دين دولة. እስኻትኩም ዲኹም ትውንኑ? እስኻትኩም እኮ ኣይኮንኩም ትውንኑ። እስኻትኩም ዲኹም እስልምና፣ እስኻትኩም ዲኹም ንዓይ ትቡኒ? እስኻትኩም እኮ ኣይኮንኩም ዲን ንዓይ ትቡኒ። እስልምና ናይ ረቢ እዩ። ናትኩም መሲልኩም እንኳዕ ብኢድኩም ኣይኮነ ወደይ። እስኻትኩም ራሲስተር፣ እስኻትኩም عنصريين፣ ሰብ ጀናሲ ንትግራዋይ ከማን ጀና ኣይምእተኹሞን ነርኩም። እስኻትኩም፣ ጀና ኣይምእተኽዎን ነርኩም። ኣይምእተኽዎምን ነርኩም። ሕጂ ኣኹሪኩም ዘሎ ዳዕዋ ደሊኹም ኣይኮንኩምን። ኣንቱም ንስኻትኩም ተቃወምቲ፣ ዳዕዋ ደሊኹም እስልምና ደሊኹም ዘይኮነ፣ እስልምና እቲ ዝደለኹሞ ጥራይ ክትሰምዑ ኢኹም ትደልዩ እምበር ሓቂ ክትሰምዑ ስለ ዘይትደልዩ፣ ኣነ ኸዓ ናይ ብሓቂ ኤርትራውያን እንታይ ምዃንኩም ኣብቲ ሕብረተሰብ እንታይ ከም ትገብሩ ሰብ ኣግሂደ፣ ካብቶም 20% ኣውፂኻ ማለት እዩ። እቶም 20% ኩሉ ግዜ ተቐሚጦም ኣለዉ። እቶም 80% ግን ሓቀይ ከም ምዃነይ ኩሉ ሰብ ይመስክርለይ ክነግረኩም። ደዊሉ ዝመስከረ፣ ባዕሉ ወፂኡ ተዛረበ። ሕጂ እውን ብዙሕ ሰብ ይዛረብ ኣሎ። ብዙሕ ሰብ ወፂኡ ይዛረብ ኣሎ። ሓቂ፣ ሓቂ እዩ። ንሕና እዞም ሰብ እዚኣ ከምዚና፣ ብዙሕ ነገር ግፍዒ ብዛዕባኦም ንዛረብ ኢና። ብዛዕባ ተጋሩ ዘይተዛረብናዮ ነገር የለን ኢሎም ሕጂ ክንደይ ቪድዮታት ይሰማዕ ኣለኹ። ንምንታይ? ሓቂ ስለ ዝኾነ። ስለዚ ስኻትኩም ኣንቱም ኣብዚ ዘለኹም ናይ ዲን ክትሰምዑ፣ ኣነ ንዓይ፣ ክሰምዑን ኢለ ናትኩም ህርፋን እውን የብለይን። ክሰምዕ ዝደለየ፣ ክመሃር ዝደለየ ደስ ዝብሎ መዓት ስለ ዘሎ፣ ንዓይ ዋላ ሓሙሽተ ሰብ እኹል እዩ። ብትኽክል ዝፈልጡኒ ክሰምዑ ዝደልዩ፣ እዚ ኸዓ እስልምና ኸዓ ናይ ማንም ኣይኮነን፣ ናይ ረቢ እዩ። ንዓይ ማንም ዘውፀአኒ ዝእትወኒ ሰብ የለን። ኣልሓምዱሊላህ፣ ምን ፈድልላህ ስብሓን ወተዓላ፣ ቅድሚ ስኻትኩም ካነ ጋና ካብ ፅፍሪ ንእሽተይ ቆልዓ ከለኹ ትሒዘ እስልምና ንኽፈልጥ ለይትን ቀትርን ፃዓርኩ ሰብ እየ። ዘንበብኩ እየ፣ ዝተምሃርኩ እየ። ወምዚ ኩሉ ኸማነይ ጋና ብዙሕ ነገር ኣሎ ብዛዕባ እስልምና ዘይፈልጦ፣ ንኽፈልጦን ንኽመሃሮን ዝፅዕር ሰብ እየ። ስለዚ እቲ ኢማን ንስኻትኩም ኣይኮንኩም ትህብዎ፣ ረቢ እዩ ዝህብ። إنك لا تهدي من أحببت ولكن الله يهدي من يشاء። ረቢ ዝደለዮ እዩ ሂዳያ ዝህቦ። ንስኻትኩም ብኣኻትኩም ተዝኸውን ነይሩ፣ ማንም ሰብ ኣይምኣተወን ነይሩ፣ ላ እስልምና ወላ ጀና። መዓል ኣሰፍ፣ ኣንቱም እስልምና ተካፍእዎ ዘለኹ ብኣኻትኩም ብሕማቕ ጠባይኩም፣ ከምዚ ብሕማቕ ዘረባኹም፣ ሕማቕ እከይ መልሓስኩም፣ እቲ ካልእ ዝዕዘበኩም ዘሎ ዝዕዘበና ዘይትብሉ፣ ጀንተል ዘይኮንኩም ንስኻትኩም፣ እስልምና ካባኻትኩም ነፃ እዩ፣ በሪ እዩ። ምስ እስልምና እተሓዝኩም ሰባት ኣይኮንኩምን። ስለዚ እስልምና ሓደ ሰብ ስለተሸፊኑ ወይ ድማ ጭሕሙ ስለ ዘንወሐ ወይ ገለ ማለት ኣይኮነን። ኖ፣ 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 ኖ። ብጣዕሚ ዲፕሊ እዩ። ዲፕሊ ዝኣቶ ኣጸቢቑ። ረሱል ዐለይሂ ሰለም ከማ ኢሉ፣ "الإيمان ما وقر في القلب وصدقه العمل።" ኢማን ማለት ኣብ ውሽጢ ልቢ ኣጸቢቑ ዝኣተወ፣ ወቀር ማለት እስትቕራር ዝገበረ፣ ቀጥ ዝበለ፣ ምስ ንየማን ጸጋም ዝቀያየር ዝጋላበጥ ከመኻትኩም ከም ነፋሒቶ ኣይኮነን። ቀጥ ዝበለ፣ ድሓር ኣብቲ ስርሑ ኸ ኣብ ተግባሩ ኸ ዝረአ። ብዘይግድስ እንታይ ምጻእ ኩነታታት ዘይቕየር፣ ምሽ ግልብጥ፣ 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 ግልብጥ። እዚ እስልምና ስቕ ኢሉ ኣብ መልሓስ እዩ ኣታ እስልምና። ካብ መልሓስ ኣይትሓልፍን እያ። ስለዚ እስልምና ድማ ካብኡ ንላዕሊ ዲፕሊ እዩ። ኣነ ነቶም እስላም ዘይኮንኩም ሰባት ኣይተሓዙልና ክንብል ንደሊ። ምኽንያቱ በዞም ካልኦት እስልምና ዘይፈልጥዎ፣ ንስኻትኩም እውን እስልምና ከምዚ ድዩ ትብሉ ኣለኹም። ኣነ ንባዕለይ ሶሪ እየ ክብል ዝኽእል በዚኦም ከምዚኦም ዓይነት ሰባት። ወላ እቶም ፌክ ኣካውንት ክኾኑ ይኽእሉ እንድዮም፣ ናይ ብሓቂ ሰባት እውን ኣለዉ እዮም፣ ትፈልጥዎ ኢኹም። ተግባራቶም ብጣዕሚ ዝሕዝን ተግባራታት ስለ ዝኾነ። ሰዓት ኣኺላ ከይተረድኣኒ ስራሕ ክኣቱ እየ። ኣብዚ ክፍለየኩም እየ። እቲ ዘድሎኒ ነጥቢ መስለኒ ተዛሪበ ኣለኹ። ካልእ ተልዩ ግዜ ምስ ረኸብኩ ክኣቱ እየ። የቐንየለይ። ሸር በሉለ ኢኹም እባ፣ ብዙሓት ስለ ዘለኹም ሸር በሉለ ኢኹም። ብጣዕሚ እየ ዘመስግን። ኩልኹም ጽሑፍ ዘውረድኩምለይ ብዛዕባይ እውን፣ ብጣዕሚ እየ ዘመስግን። ዝረኣኽዎን ዘይረኣኽዎን፣ ብዙሓት ዘይረኣኽዎን ክህሉ ስለ ዝኽእል፣ ዘይበጽሐኒ እንድሕር ኮይኑ፣ ንምንታይ ኣደይ በለት ከይትብሉ፣ ኩልኹም ብጣዕሚ እየ ዘመስግነኩም። ሽኩረን ጀዚለን፣ ብጣዕሚ የመስግነኩም፣ የመስግነኩም። ኩልኹም ኣብ ዝተፈላለዩ ግሩፕ ብዛዕባይ ኣቲኹም ነቶም ሕማቕ ዝዛረቡ ዝተኸላኸልኩምለይ፣ ረቢ ንዓኻትኩም ይከላኸለልኩም ክብል ይደሊ። ኣላሁመ ኣሚን፣ ኣላሁመ ኣሚን። ህዝብና፣ ዓድና፣ ረብል ዓለሚን ብሰላም ኩሉ ነገር ናብ ነበሮ ይምለሶ። ኣላሁመ ኣሚን። ነዚኦም ኣራዊት ወታደራት ኤርትራውያን ከኣ ካብ ዓድና ግፍጥፍጥ ኢሎም ረቢ የውጻእዮም። ኢሳያስ ዝበሃል ከኣ ካብዚ መሬት ረብል ዓለሚን ባዕሉ ከም ብቲ ዝኽእሎ ገይሩ ንከንሰብ የረያሐዮ። እሱን ደገፍቱን ኩላቶም። ኣላሁመ ኣሚን። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለላሁ ዓላ ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅመዒን። ወሰላሙ ዓለይኩም ወረሕመቱላሂ ወበረካቱ።